سلام طعنا يهابلنا كبران تخاتلتنا زي حرنت تي في يو نزعل التدالو زيناتات حزلكم قريبا لقو فلما قندر استاتهم اب تግራይ ኣብቶም ዝሓለፉ 24 ሰዓታት 66 ወገናት ቫይረስ ኮሮና ተረኺብዎም ኣብ ዓበይቲ ከተማታት ትግራይ ግልጋሎት ሜትር ታክሲ ክጅመር እዩ በብርካ ዓለም በቫይረስ ኮሮና ዝተለኸፉ ሰባት ቁጽሮም ካብ 20 ሚሊዮን ዛይዱ ዜናታት ብዝርዝር ኣብ ትግራይ ኣብቶም ዝሓለፉ 24 ሰዓታት 66 ወገናት ቫይረስ ኮሮና ተረኺብዎም ኣብ ትግራይ ኣብቶም ዝሓለፉ 24 ሰዓታት 586 ሰባት ምርመራ ላቦራቶሪ ገይሮም 66 ወገናት ቫይረስ ኮሮና ተረኺብዎም ኢሉ ቢሮ ሓለዋ ጥዕና ክልል ትግራይ ካብዚኦም 10 ወገናት ማለቱን ምዝተፈልጠ ቫይረስ ኮሮና ዘለዎ ሰብ ርክብ ዘይነበሮም ማሕበረሰብ 4 ሰሞያ ጥዕና 8 ንግልጋሎት ናብ ትካል ጥዕና ካብ ዝመጹ 3 ወገናት ምዝተፈልጠ ቫይረስ ኮሮና ዘለዎም ሰብ ርክብ ዝነበሮም 4 ወገናት ምዝተፈልጠ ቫይረስ ኮሮና ዘለዎ ሰብ ርክብ ዝነበሮም ኮይኖም ኣብ መወሸቢ ማእኸል ዝነበሩ 37 ወገናት ድማ ኣብ መወሸቢ ማእኸል ዝነበሩን ጉዕዞ ታሪኽ ዝነበሮም እዮም كم تصبصب بيرو حلوات عنا خلال تግራይ ኣብ ውሽጢ 24 ሰዓት ህይወት 3 ወገናት ዝሓለፈ ኮይኑ ክልተ ካብ መቐለ ሓደ ድማ ካብ ሽረ ብምርመራ ኣስክሬን ቫይረስ ኮሮና ተረኸቦም እዮም ከምኡውን 39 ወገናት ዝደሓኑ እንትኾኑ 14 ካብ ኣኽሱም 12 ካብ መቐለ 5 ካብ ማይጨው 5 ካብ ሽረ 3 ካብ ሕመራ ካብ ማእኸል መሐከም ቫይረስ ኮሮና ድሕኖም ከም ዝወጹን ምፍላጥ ተኻኢሉሎ بحفشة سجاب حجي أو تجري 28,87 مرمرة فيروس كورونا استقبل لهم تخونو كابتم استمرمر سبات حدا شحن كلتة 205 كلتن فيروس كورونا ترخيبوا ميلو كابزيوم مش 240 مش وجنات أم حكم ما أخذ زلوا خينهم أب كتت الحكمنا خاب زلوا وتم 28 أب قليل كتت الحكمنا 9 أب تصنع كتت الحكمنا 3 دما أب كتت الكبيت تصنع حكمنا يركبوا بحفشة سجاب حجي 697 سبات كفيروس كورونا دحينهم صون تغنو بمخنيات فيروس كورونا ني 10 وغنات هيوت كم زحلف دما تفليط الله اب عبيت ختمات تግራይ بفلاي دما اب كتما مقله ግልጋሎት ሜትር ታክሲ ክጅመር እዩ እዚ ምስዕቤት ከተማታት ተኣሳሲሩ ዘጋጥም ዘሎ ጸገም አገልግሎት መጓዓዝያ ታክሲ ንምቅላልን ከምኡን ብቴክኖሎጂ ተደገፈ ዘመናዊን ስሉጥን ኣዋሃብ አገልግሎት ታክሲ ኩሉ ዝዓለመ ከም ዝኾነ ምክትል ሓላፊት ቢሮ ኮንስትራክሽንን መንገድን መጓዓዝያን ክልል ትግራይ ወይዘሪት ራሄል ሃይሉ ገሊጸን أجابة أفتصاصم أزملك الدماء جلجالوت متر تاكسي كهبو قدمة مدلاو زودو تكالات كم زلو تحبير إيو تجلجالوت كب فقط زوها وتكال بكيلومتر زغفل تعريف كفليت مسرت تجلجالنا يتتكال قوام مثل كنا دولة جلجالوت متر تاكس خركب زغل أسرار حيختل زمالت تتوقع عزيز توقع عزور حقت كيلومتر زغفلو تعريف فليتون الرجاجي زغ فليت كفتسم زغل تكنولوجي زمال جلجالوت كم زهلون تحبير الله ግልጋሎት ሜትር ታክሲ ዓበይቲ ከተማታት ትግራይ ኣብ ውሽጢ ማስተር ፕላንን ከምኡውን ኣብተን ከተማታት ዘለዎ መዕርፎ ነፈርተን ቀሳይሰን ግልጋሎት ክህባ እየን እንተኾነ ግና ካብ ዝፍቀደለን ስራሕ ፍቃድን ከተማን ወጻእ ክሰርሓ ኣይኽእላን ኢለን እተን ሓላፊት ካብዚ ብምብጋስ ግልጋሎት ሜትር ታክሲ ክህቡ ዝደልዩ ሰብ ሃፍቲ ብፍላይ ቅድመ ምድላው ዝወድኡ ትካላት ሕጋዊ ፍቃድ ሒዞም ስራሕ ክጅምሩ ከም ዝኽእሉ ወይዘሪት ራሄል ጻውዒተን ኣቕሪበን ببرك عالم بفيروس كورونا استلخفوا سبات قصرهم 20 مليون 9,541 بصيحو أما العالم بسنكت فيروس لعلي شو عاد 235 سبات هيوتهم كم زحلفون تقليصو بتفيروس اللي خيفهم زنبرو 10 مليون سبات كم زحشهم دما حبرتها يونيفرسيتي جون هوبكنز يرد اب امريكا طرح 5.9 مليون سبات بتفيروس انت تحزو لعلي 163 شح سبات هيوتهم سينوم يوم بز مسرد دما ببرك عالم ببزحي فيروس كورونا استلخفوا هاجر امريكا انت تخون برازيل دما 3 مليون 57,470 سبات فيروس ترخبوا ميوم ስለዝኾነ ድማ ብራዚል ካብ ኣሜሪካ ቀጽላ ብኸልኣይ ደረጃት ሰሪዓ ትርከብ ልዕሊ 2.2 ሚሊዮን ዜጋታታ በትቫይረስ ተለኸፍዋ ሃገር ህንዲ ሳልሳይ ደረጃ ሒዛ ትርከብ ክቡራንን ነዝዕለት ተዳለዉ ዜናታትና እዚኦም እዮም ነይሮም ምዝተረፉ መደባት ሓርነት ቲቪ ሰናይ ጻንሒት